Zoe Microphone Media EU. ጤና ሃበለ ድሓን ደውዒልኩም ድሓን ድሓደርኩም ሰላም ሰላም ኣብ መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን። እዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ዳህና መጻኹም እናበልና ናይ ኩሉ ሻዕ መድመፅቲ ናይዚ ቤተሰብና ኣካል ኮይንኩም ክትቅፅሉ ንሓተኩም ንሎሚ ከዓመ ሰብስክራይብ ዘይገበርኩም ሰብስክራይብ ላይክ እና ሸር ምግባር ኣይትረስዑ እናበልና ነዘኻኽረኩም ሰማዕትና ባርከስ እዙ ካበልና ብጣዕሚ ብጣዕሚ ዝገርሙ ሰለስተ ኣርባዕተ ኣርስትታት ኣለውና እዮም። ክሻዕ መወዳእታ ፀኒሖም ንክትሰምዑና ብክብሪ ንዕድመኩም። እቶም ዋና ዋና ኣርእስቶም ትነግረኩም ብጣዕሚ ዘሕዝን ሓደ ናይ ሕቡራት መንግስታት ብትድሮናት ዝግበር ዘሎ ደብዳብን ብዘለና ሕፅረትን ኣብ ዝተወሰኑ ናይ ትግራይ ቦታታት ረዳእታ መሃብ ኣቋሪፅና ኢና ዝብል ሓደ ዝርዝር ኣለና። ብጣዕሚ ዘሕዝን እዩ እዙ። እቲ ካሊእ ከዓመ እስክንድር ነጋ ናይ ሎሚ 2 መዓልቲ ዝተፈትሐ እዩ። ሕዚ ስለ ናይ ዓብዪ ኣሕመድ ዝተዛረቦ ብጣዕሚ ዝገርም ዝደንቕ ዘረባ ተዛሪቦ ኣሎ። ብወገኑ ከዓ ዓብዪ ኣሕመድ ኣፈራሪሕዎም ኣሎ። ንኡ ጥራሕ እንተይኮኑ ንኩሎም ንጀዋር መሓመድ፣ በቀለ ገርባ እና ንእስክንድር ነጋ እናቶም ምስኣቶም ተኣሲሮም ዝነበሩ ሰባት እንድሕር ተጠንቂቕኩም ዘይተቐሚጥኩም ኢልዎም ኣሎ። እቲ ዝርዝር እንታይ እንታይ ከም ዝበሎም ናባኻትኩም ክነብል ኢና። ክሻዕ መወዳእታ ምሳና ፀኒሑ ክትሰምዕዎ ሓንቲ ነገር ዋላ ከይተምልጠኩም እዙ ኢና ንደሊ ዘለና። ኣብ ኣዲስ ኣበባ ክኸውን ኢልናኩም ኢና ትዕግርግር ናብ ትግራይ ክመፀእ ንደልዩን እቲ ሓውስቲ ኣዲስ ኣበባ ቃልቃል የብሎም ንስንሳቶም ስቲ ይባልዑ ክባልዑ ገና ኢሎም ወይም ቶም ጀጋኑ መራሕትና። ስለዚ እዚ ዝሕጉስ ዜና እየ ዘምፀልኩም ዘለኹ። ምሳይ ክሻዕ መወዳእታ ፀኒሕኹም እቲ ውፅአይ ትበሉ ሰማዕተይ ብጣዕሚ እየ ዝፈትወኩም። ንክሰምዑን ንዓደምኩም ብኣርከስ ናብቲ ዝርዝር ክወስደኩም ዝሕዝን ዝበልኩኹም ከምቲ ትፈልጥዎ ኣብ ደደቤት ዝተገብረ ደብዳብ ህዝብን ሃሊቑ እዩ። እቶም ዝቆሰሉ እውን ብዘይ ምንም መድሓኒት ብዘይ ምንም ናይ ስቃይ መዕገሲ ይሳቀዩ። ሕማቅ ነገር ኢና ንርኢ ዘለና እዩ ዝብል ዘሎ ሕቡራት መንግስታት እና ናይ ሕቡራት መንግስታት ዝብል ዘሎ ሓደ ናይ እርዳታ ሰራሕተኛ እውን ተቀቲሉ እዩ። ሕዚ ከዓመ ቅርሺ የብልናን መድሓኒት የብልናን እኽሊ የብልናን ቤንዚን እውን ነዳዲ እውን የብልናን። እዚ ኩለይ ስለዘየለ ንሂወትና ከዓ ኣስጊኢ ዝኮነ ኩነታት እናተፈጠረ ስለዝኮነ ብድሮን እናተደብደብና ኣብ ዝተወሰነ ቦታታት ጠጠወ ቢለ እየ እዩ ዝብል ዘሎ። እዚ እስቲ ብትናሃቶም ጉድኣት እንተተሰማዕነት እንተረኸበ እምበር ናይ ትግራይ ህዝቢ ውይ ካብ ዝብል ንሓደ ዓመት ኮይኑዎ ኣሎ። ሓደ ዓመት ብስቃይን ብጥሜትን ይመውት ይሃልቕ እዩ ዘሎ ህዝብና እሞ እዚ ኢሎም ኣለውቶም ሕቡራት መንግስታት ኢለ ግን ሪፖርት ይገብረልኩም ብጣዕሚ ዘሕዝን እዩ። እዚ ንካበልኩም በኣርከስ ናብቲ ዝቅፅል ናብቲ ድራማታት ዝስራሕ ዘሎ ኣብ ኣዲስ ኣበባ ካሕልፈኩም ሰማዕ ተይ ብጣዕሚ ዝገርም እዩ። እዚ ኢና ንደሊ ንስንሳቶም ክባልዑ ኢና ንደሊ። ናይ ኣዲስ ኣበባ ነገር ኣይኮነን እዚ ኣብ ኣዲስ ኣበባ ዝግበር ዘሎ ንኩለን ክልላት ጥራሕ እንተይኮነ ንምስራቅ ኣፍሪቃ እውን ዝምልከታ እዩ ሞ ፅእኒ ኢልና ንስማዓዮ እናበልኩ ናብ ናይ እስክንድር ነጋ ካሕልፈኩም ሰማዕተ እዩ። እምበኣር ከስቱ ናይ ዝገርም ናይ እስክንድር ነጋ ዝበሎ ክነግረኩም። እስክንድር ነጋ ካብ ዝወፅእ ጀሚሩ ብዙሕ ነገር ይሰርሕ ዘሎ። እስክንድር ነጋ ንዘይትፈልጥዎ ብጣዕሚ ዝተምሃረ እዩ፣ ጠበቃ እዩ፣ ሕጊ ዘፅንዐ ሰብ እዩ፣ ጋዜጠኝነት ኮይኑ ዝሰርሕ እዩ። ኣብ ወፃኢ ከዓ ወዲ ሃፍታማት ሰብ እዩ፣ ግን ካብ ኢትዮጵያ ምውፃእ ይኽእል ግን ክወፅእ ዘይደሊ ኣብ ተፈለጠ ትምህርቲ ቤት ኣዲስ ኣበባ ዘሎ ናይ ግሊ ትምህርቲ ቤት ቶም ክቡራት ዝበሃሉ ዝተምሃረ ሰብ እዩ እስክንድር ነጋ። ቁረተይ ስለናቱ እንተበልኩልኩም ግን ሕዚ ያው ተኣሲሩ ነይሩ። ብዙሕ ግዜ እውን ብኢህደግ ግዜ እውን እናተኣሰረ ነይሩ እዩ። ብቲ ጋዜጠኝነቱ ዝፅሑፎም ዝነበረ ሓደሓደ ብሄር ምስ ብሄር፣ ህዝቢ ከም ህዝቢ ዘፃል ይፅሕፍ ኣለካ እናተባሃደ ይሰር ነይሩ እዩ። ዓብዪ ኣሕመድ ምስ መፀ ካብቶም ዝፈትሖም ሰባት ከዓመ ሓደ እዩ ነይሩ። ግን እስክንድር ነጋ ፈቲሑኒ እዩ ከምዚ ገይሩኒ እዩ ኢሉ ሱቅ ዝብል ነገር ኣይኮነን። ንታ ዝኣምነላ ኩሉ ሻዕ ምስ ተዛረበ እዩ ሞ ሎም ማዓንቲ ኣብቲ ዝሓለፈ ቪድዮ ከም ዝገለፅናልኩም እስክንድር ነጋ ናብ እቱ ዝነበሮ ወኽኒ ቤት ተመሊሱ እቶም ኣብኡ ተኣሲሮም ዘለው ጋዜጠኛታት ብፍላይ ከዓመ ከዛርብ ሓቲቱ ነይሩ። ሓደ ጥራሕ ታምራት ነገራ ዝበሃል ከም ዘዘራረበ ነገርናኩም ኢና። ካልኦት ንመዓዛ ዝበሃሉ እቶም ካልኦት እውን ኣለው ንኣቶም ከዘራረቦም ክፍቀደሉ ኣይከኣለን ኢሎምና። ግን እቲ ሎም ማዓንቲ ዝተዛረቦ ብጣዕሚ ብጣዕሚ ዘገርም ነገር እዩ። ናይ እስክንድር ነጋ ፅኒ ኢልኩም ስምዑኒ እንታይ ኢሉ እስክንድር ነጋ ዓብዪ ኣሕመድ ኣብኡ እስር ቤት እናሃለና ሰብ ሰዲድልና ንኣይን ንጀዋርን ከዛርበና ኢሉ እና እንታይ ኢሉ እዩ ዝብል ዘሎ ዓብዪ ኣሕመድ ኣነ ከኣስሮም ኣይደልን እየ ግን ክፈትሖም ከዓመ ኣይክእልን እየ። እዙይ ናይ ፖለቲካ እስራቲቶም ተኣሲሮም ዝነው እቲ ውሳነ ኣብ ኣነ ኮንኩን ዝውስኑ ሕዚ ክፈትሖም ስለ ዘይክእል እቲ ውሳነ ናይ ፍርድ ቤት ግን ወንጀለኛታት ኢኹም እንተተብሂሎም ምሕረት ከም ዝገብረሎም ንገሮም ኢልኒ እዩ ኢሉ እቲ ዝተለኣኸ ሰብ ሰሚዕኹም ከኣስሮም ከም ዘይደሊ ክፈትሖም ከዓም ከም ዘይኽእል እንድሕር ብፍርድ ቤት ወንጀለኛ ተብሂሎም ግን ምሕረት ክገብረሎም ምሕረት ከም ዝገብረሎም ንገሮም ኢሉና እዩ ኢሎ ነጊሩና ዝለኣኾ ሰብ ንሱ ኢሉ እና እስክንድር እንታይ እዩ ዝብል ዘሎ ዓብዪ ኣሕመድ ስቁ ኢሉ ንስሙ እዩ ተቐሚጡ ዝኒሄ ኣብቲ ወንበር እምበር
እቲ ውሳነ ዝግበር ዘሎ ንሱ ኣይኮነን ዝውስኑ ካልኦት እዮም ዝውስንዎ እዩ ዝብል ዘሎ እዚ ኣርጊፁ ዝዛረበሉ ዘሎ እስክንድር ነጋ ዓብዪ ኣሕመድ ስልጣን ዝበሃል ትኽክለኛ ዓብዪ ስልጣን ዝበሃል ኣይብሉን እዩ ወሰንቲ ካልኦት እዮም ዝእዝዝዎ ከፈል ሓፈል ከፈል ተልዓል ተቐመጥ ዝብልዎ ካልኦት እዮም ዝነው እዩ ዝብል ዘሎ እስክንድር ነጋ እዙይ ተይተሓለመ ዝተፈትሐ እዩ ንዓብዪ ኣሕመድ ዝእዝዝዎ ዝናዝዝዎ ናይ ኣምሓራ ቀሊትን ኢሳያስ ኣፈወርቅን ከም ዝኾኑ መዓልቲ መዓልቲ እንዛረቦ ነገር እዩ ኢሳያስ ኣፈወርቂ ኩሎም ቶም ናይ ድሕንነት ሰራሕተኛታቱ ኣብቲ ቤተ መንግስትም ይኹን ንኡ ዝሕልውዎ ዘለዎ ሕዚ ናይ ኤርትራ ጃሱሳት እዮም ናይ ኤርትራ ሴክሬት ሰርቪስ እዮም ኩሉ ንኩሎም ዝእዙ እንተደልዮም ንኩሎም እቶም ናይ መከላከያ ሚኒስተር ናይ ኢትዮጵያ እውን ክኣስርዎም ክፈትሕዎም ይኽእሉ እዮም ናይ ሸዓብያ ሰራዊት ናይ ሸዓብያ ድሕንነት ሰራሕተኛታት ካልኦት ናይ ኣምሓራ ከዓመ ሓንቲ ነገር ተተገይራ ሕዚ ንምሳሌ ኣቦይ ስብሓት ሎሚ ንምንታይ ተፈትሑ ኢሎም ዋጭ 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 ኢሎም ካብ ኣዲስ ኣበባ ክሻዕ ደብረ ማርቆስ ሰልፍታት ክገብሩ ካብ ዋሽንግተን ዲሲ ክሻዕ ለንደን ድረስ ዕግርግር ክፈጥሩ እዮም ውዒሎም እዚ ከዓም ዘደንገፁ ዓብዪ ኣሕመድ ዝሕዞ ዝጭብጦ እዩስእን ዓልዕል ኣቢሎም ዝድብርዎ እዩ ዝሞት ስለዚ ተይተሓለመ ዝተፈትሐ እዩ ዓብዪ ኣሕመድ እቲ ሰይጣናዊ ስራሕ ዝበልዎ እሺሉ ብምግባር እምበር ኩሉ ነገር ዝእዝዞ ዝናዝዞ ዘሎ ኢሳያስ ኣፈወርቅን ናይ ኣምሓራ ኤሊትን ከም ምዃኑ ንሕና እውን ንፈልጥ ኢና እናበልኩ ናፍቱ ዝገርም ናይ ዓብዪ ኣሕመድ ከዓም ክንወስዶ ዓብዪ ኣሕመድ ሎማዓንቲ ዓብዪ ዝኾነ ህንፃ ንመከላከያ ሚኒስተር ኩሉ ሄድኳርተር ዋና መስራ ቤት ፊሕ ሰፊሕ ዝበሃል ህንፃ ከፊቱ ሎማዓንቲ ኣሎ ዝተባሃለ ግብዣ ተገይሩ እናጋበዘ እናብልዕና ዝተየ ይውዒሉ እቲ ናይ ኣዲስ ኣበባ ሰማይ እውን ብሄሊኮፕተራት ናይ ኣየር ሓይሊ ኣውሮፕላናት ኣሎ ዝተባሃለ ብውስክን ብጮማታትን እናተራጨው እዮም ውዒሎም ህዝብና ኣብ ትግራይ ብጥሜትን ብፅምኣትን እናሃለቀ ዩናይትድ ኔሽን ሓገዝ ክንህበይ ከኣልናን ኩሉ ነገር ተዓፅዩና ተዓጊቱ ዘሎ ህዝቢ እዩሉ ኣቋሪፅና ኢና እናበሉ ህዝብና ከዓ መፍትሒ ሃይሙ እናሃለቀ እናሃለዎ ኣብ ኣዲስ ኣበባ ግን ሓደ ግዜ ማዓርጊቦም ሓደ ግዜ ከዓመ ተርኢቱ ተሰሚዑ ዘይፈልጥ ግብዣ ንኩሎም ሚኒስትራታት ፀዊዑ ብዙሓት ኣጋይሽ እውን ፀዊዑ ህንፃ እናመረቐ ውዒሉ ዘሎ ዓብዪ ኣሕመድ ግን እቲ ህንፃ መመራቕ ኣይኮነን ህዝቲ ዓብዪ ጉዳይ ኮይኑ ዘሎ እቲ ዝተዛረቦ እዩ እንግዲ ኣብቶም መመራእታ ዘረባ ገይረኒ ኣብቲ ዘረባ እንታይ ኢሉ ቶም ዝፈታሕኽዎም ንበቀለ ገርባ ጀዋር መሓመድ ንእስክንድር ነጋ ዓብዪ መጠንቀቕታ ኣሕሊፍዎ ኮይኑ እንታይ ኢሉ ንስኻትኩም መዝገብኩም ተዓፂ እዩ ወፂኹም እምበር ወይ ይቕረታ ኣይተገበረልኩምን ወይ ከዓ መምሕረት ኣይተገበረልኩምን እዩ ስለዚ ተጠንቂቕኩም እንተዘይነበርኩም ስነ ስርዓት ሒዝኩም እንተዘይነበርኩም መሊስኩም ሓዱሽ ፋይል ጌርና ከሲስና ክነእትዎ ንኽእል ኢና እዩ ዝብሎ ኢሉ ተዛሪቡ እንታይ ኢሉ ሓንቲ ግዜ ክደግመልኩም ብስነ ስርዓት እንተዘይነበርኩም እቲ ፋይልኩም ተዓፀወ እምበር ምሕረት ወይ ከዓመ ይቕርታ ስለዘይተገበረልኩም መሊስና ክንከሲስና ብካሊእ ፋይል ጌርና ከሲስና ክነእስረኩም ንኽእል ኢና ክትእሰሩ ኢኹም እዩ ዝብሎም ዘሎ እንታይ እዩ ዝብል ዘሎ ብተዘዋዋሪ ንኣይ እንተ ነቒፍኩምኒ ወይ ከዓመ እትፈልጥዎ ናተይ ምሽጢር እንተውፅኢኹም ኣብ ህዝቢ ክኣስረኩም እዩ ዝብሎም ዘሎ ምሕረተ ይገብረልኩምን እዩ ዝብል ስረ ስርዓት ሒዝኩም ንበሩ ማለት ካሊእ ምንም ነገር ዘብል ነገር የለን ንሳቶም እናሰረቆ ይነብሩ ግን ናይ ፖለቲካ መራሕቲ እዮም ብፖለቲካ እምነቶም እውን ክዛረቦ ይኽእሉን ማለት እዩ እስር ቤት ተኣሲሮም ዝነበሩ ኣብ ደገ ወፂኦም ግን ምንም ክዛረቡ ሓንቲ ነገር ክገብሩ ከምዘይኽእሉ ብዝዒባ ናቱ ሕማቅ ነገር ክዛረቡ ከምዘይኽእሉ እዩ ብዘየዳግም ኣጠንቂቕዎም ዘሎ ስለዚ እዚ ከምዚ እዩ ዘሎ ሰማዕተይ ሓያል ዝኾነ ነገር እዩ እናተካየደ ዘሎ ንስ ንሳቶም ክበሃል እዩ ሰላማዊ ሰልፊ ተጀሚሩ እዩ እኒሆ ፅባሕ ንግሆ ወፂኦም ከዓ ምንታ ከም ዝግበር ኣይንፈልጥን ክቕፅል እዮም ዝርዎ ዘለዉ ስለዚ ብኣቦይ ስብሓት ነጋ ዝጀመረ ይመስል እምበር እቲ ነገር እናፈረሶ ከም ዘሎ እዩ ዓብዪ ኣሕመድ ዘርእየና ዘሎ ኣብ ዓውደ ግንባር ወድቕ ይሽነፍ ኣሎ ኣብቲ ከዓመ ኣብ ውሽጡ ንኣቶም ኣእሚኑ ተቐባልነት ንምእንቲ ክረክብ ትዝርርብ ክገብሮ እዩ ኢሉ ኣርቲፊሻል ሓሲብዎ ዝነበረ እንድሕር ፈትሐዮም ግዛዕ ኢሎም ይዛረቡን ሽማግለታት ከምዝሰደዱ ንሕና እውን ሰሚዕና ሪፖርት ገርናልኩም ነርና ኢና ኣባጋዳታት እንትሰይዶም የዘራርብዎም ኣለው እዮም ንጀዋር መሓመድ ኢልናኩም ነርና ኢና ንሳቶም ክኾኑ ይኽእሉ ቶም እዚ ኢሎም ተዛሪቦምዎም ዝነው ስለዚ ወፂኹም ስቁልኩም ተቐመጡ ወይ ዝኾነ ስልጣን ክወኩም እየ ወይ ዝደለኹም ሓደ ስራሕ ክገብረልኩም እየ ዝብል ስምምዕነት ገይሩ ከም ዘውፅኦም ንፈልጥ ኢና ታውን በሩ ጥራሕ ክቃወምዎ ይደልን ስለናትኩ ዝፈልጥዎ ምሽጢር ከዓን ከውፅኦ ይደልን እዚ እዩ ዝኒሀም በኣርከስ ንኣና ቱ ብጣዕሚ ብጣዕሚ ዝምልከተና ብዝለዓለ ኩነት ከም እንከታተሎ ከዓመ ቃልናኣተና ኩሉ ነገር ንረኽቦ ከዓመ ኣፃሪና ናባኻትኩም ከም እነመፅእ ኢና ቃልናኣተወልኩም ምክንያቱም ንሕና ኣብ ትግራይ ሰላም ኮይኑ ምንም ዘይና ዝወፅእ ካብኡ እንተዘይህሉ ብጣዕሚ ደስ ምበለና ኣነ ንምንታይ ፀጥ እንድሕር ኢሉ ዘይና ሰላም ኮይኑ ኣሎ ማለት እዩ ችግር የለን ማለት እዩ እቲ ችግር ስ ካብ ኣዲስ ኣበባ ካብ ዓዲ ኣምሓራ ካብ ካልእ ክልላት ስ ምፃእሞ ንሱ ንስማዕ ንሱ ግን ይንሰምዐነ ይትበሉ ምክንያቱም ኣብኡ ሰላም እንተረኪቦም ንኣና እዮም ክጎድኡናኮ ድስንሳቶም ኡ እንተተና ከይሶም ከ ናባና ዝመፅሉ ነገር የለን ኣብኡ እዮም ክዋድኡ ኣብኡ እዮም ክናኸሱ ክናቕሩ ንሱ ኢና እንደል ሞ እዚ ሪፖርት ክንገብረልኩም ና እናተኸታተልና ክሻዕ ዝቐፅል ግዜ ግን ንህዘብ እዚ ክሰናወተኩም
بارك السلام دحن وعلو دحن حضروا.